ዜና እንሆ። ዜና ዘቕርበልኩም ናጽነት በርሄ። ከምቲ ልሙድ ኣርእስታት ከቐድም። ኣብ መንጎ ኤርትራን ቻይናን ኣብ መዳይ ጥዕና ዘሎ ምትሕግጋዝ ካብ ድልዱል ክልተኣዊ ዝምድና ዝብገስ ምዃኑ ሚኒስተር ኣምና ኑር ሑሴን ገሊጻ። ኣብ ንኡስ ዞባ እምኒ ሓይሊ ሸፈነ ኣገልግሎት ኤሪቴል ንምስፋሕ ዝዓለመ ትሕተ ቅርጺ ይዋደድ ኣሎ። ትካላት ማሕበራዊ ኣገልግሎት ንምስፋሕን ንምምዕባልን ኣብ ዝካየድ ጻዕሪ እጃሞም ከም ዘበርክቱ ነበርቲ ሓሽሻይ ገሊጾም። ሃገራት ምዕራብ ንቻይና ንምስይጣን ዝገብርኦ ዘለዋ ጎስጓሳት ከቋርጻ መንግስቲ ቻይና ጸዊዑ። ፖላንድ ኣብ ባሕሪ ባልቲክ ሰፊሕ ወተሃደራዊ ልምምድ ተካይድ ኣላ። ቁጠባ ቻይና ኣብ ቀዳማይ ረብዒ ናይዚ ዓመት እዚ ብ4.5 ሚእታዊት ከም ዝዓበየ ተሓቢሩ። ዝርዝር ዜና። ኣብ መንጎ ኤርትራን ቻይናን ኣብ መዳይ ጥዕና ዘሎ ምትሕግጋዝ ካብ ድልዱል ክልተኣዊ ዝምድና ዝብገስ ምዃኑ ሚኒስተር ጥዕና ኣምና ኑር ሑሴን ገሊጻ። ሚኒስተር ኣምና ነዚ ዝገለጸት ኣብ ኤርትራ ኣብ ጥዕናዊ መዳይ ከገልግሉ ዝጸንሑ ቻይናውያን ሞያውያን ንምፍናውን ንዕኦም ክትክኡ ንዝመጹ ንምቕባልን ሎሚ 18 ሚያዝያ ኣብ ሆቴል ኣስመራ ፓላስ ኣብ ዝተወደበ ናይ እንግዶት ስነ ስርዓት እዩ። ኣብ መዳይ ጥዕና ዝግበር ምትሕግጋዝ ኤርትራን ቻይናን ርብዒ ዘበን ኣቑጺሩ ከም ዘሎ ዝጠቐሰት ሚኒስተር ኣምና፣ ዛጊት ልዕሊ 200 ቻይናውያን ክኢላታት ብዝተፈላለየ ዓውድታት ጥዕና ኣብ ኤርትራ ኣገልግሎት ከም ዝሃቡ ብምሕባር፣ ንዝገበሮ ኣበርክቶ ምስጋና ኣቕሪባ። ኣምባሳደር ቻይና ኣብ ኤርትራ ሚስተር ካይጌ ብግድኡ፣ ዝምድና ቻይናን ኤርትራን ነዊሕ ሰረት ዘለዎ፣ ኣብ ማዕርነትን ሽርክነታዊ ምትሕግጋዝን ዝምርኮስ ምዃኑ ብምብራህ፣ ሕክምናዊ ምትሕግጋዝ ውጽኢታዊ ከም ዝኾነ ኣብሪሁ። ናብ ኤርትራ መጺኣ ዘላ ጉጅለ ሞያውያን ሕክምና ካብ 1997 መበል 16 ምዃና ዝጠቐሰ ኣምባሳደር ካይ፣ ኤምባሲ ቻይና ዕማሞም ንምዕዋት ብዝለዓለ ከም ዝሰርሕ ኣረጋጊጹ። መራሒ ናይታ ትፋኖ ዘላ 18 ዝኣባላታ ጉጅለ ኣብ ዘስምዖ ቃል ድማ፣ ን14 ኣዋርሕ ኣብ ኤርትራ ኣብ ዝጸንሕሉ፣ ሚኒስትሪ ጥዕና ንዝገበረሎም ምትሕግጋዝ ብምምጓስ፣ ነታ ሓዳስ ጉጅለ ሰናይ ምንዮቱ ገሊጹ። ኣብ ኤርትራ ክትነጥፍ ዝጸንሐት ጉጅለ ሞያውያን ጥዕና ቻይና፣ ኣብ ሆስፒታላት ኦሮታ፣ ሓሊበትን ብርሃን ዓይንን፣ ከምኡውን ማእከል ፊዚዮቴራፒ ኣገልግሎት ክትህብ ጸኒሓ። ኣብ ንኡስ ዞባ እምኒ ሓይሊ ሸፈነ ኣገልግሎት ኤሪቴል ንምስፋሕ ዝዓለመ ትሕተ ቅርጺ ይዋደድ ኣሎ። ነቲ ስራሕ ዝከታተል ዘሎ ኢንጂነር ተወልደ መሓሪ ንኤሪና ኣብ ዝሃቦ ሓበሬታ፣ እቲ ብውህደት ህዝቢ፣ ኣባላት ሓይልታት ምክልኻልን ኩባንያ ህንጻ ብድሆን ዝዕመም ዘሎ ብማሽነሪ ዝተደገፈ መደብ 80 ሚእታዊት በጺሑ ከም ዘሎ ኣረዲኡ። ኣብ ኩባንያ ህንጻ ብድሆ ሓላፊ ፕሮጀክትታት ምብራቕ ኣቶ ምስግና ካሕሳይ ብወገኑ፣ እቲ ስራሕ ነቲ ኣብቲ ከባቢ ዝጸንሐ ድኹም መስመር ኤሪቴል ዝፍውስ ብምዃኑ ልዑል ኣገዳስነት ከም ዘለዎ ብምጥቃስ፣ ህዝብን ኣባላት ሓይልታት ምክልኻልን ዝገብርዎ ዘለዉ ኣበርክቶ ሞጊሱ። ኣመሓዳሪ ምምሕዳር ከባቢ ኩደብዑር መንእሰይ የማነ ጸጋይ ድማ፣ ህዝቢ ክረኽቦ ዝጸንሐ ኣገልግሎት ኤሪቴል ብተደጋጋሚ ዝቆራረጽ ብምዃኑ፣ እቲ ስራሕ ምስ ተዛዘመ ኣብቲ ከባቢ ዝርከባ ትሽዓተ ምምሕዳራት ከባቢ ዘዕግብ ኣገልግሎት ክረኽባ ትጽቢት ከም ዝግበር ሓቢሩ። ትካላት ማሕበራዊ ኣገልግሎት ንምስፋሕን ንምምዕባልን ኣብ ዝካየድ ጻዕሪ እጃሞም ከም ዘበርክቱ ነበርቲ ምምሕዳር ከባቢ ሓሽሻይ ንኡስ ዞባ ሓጋዝ ገሊጾም። ንሳቶም ኣብ ዝሃብዎ ርእይቶ፣ ሳላ ምውህሃድ ህዝብን መንግስትን ኣብቲ ከባቢ መስመር ጽሩይ ዝስተ ማይ፣ መደበር ጥዕና፣ ካብ መዋለ ህጻናት ክሳብ ማእከላይ ደረጃ ዝተዘርግሓ ኣብያተ ትምህርቲ፣ ብርክት ዝበላ ትካላት ወሃብቲ ኣገልግሎት ዕዳጋ ጥሪትን ተዋዲዱ፣ ኣብ ህይወቶምን ምዕባለ ከባቢኦምን ኣበርክቶ ይገብር ከም ዘሎ ሓቢሮም። ኣብ ዝሓለፈ ሰለስተ ዓመታት ምምሕዳራት ከባቢ ጎልያ፣ ሼንገንን ሓሽሻይን ኣብ ሓደ ቦታ ስለ ዝተጠርነፋ፣ እተን ዘለዋ ትካላት ማሕበራዊ ኣገልግሎት ምስ ብዝሒ ነበርቲ ዝመጣጠን ኣገልግሎት ክህባ ምእንቲ፣ ሕጽረታተን ዝፍትሓሉ መዳይ ክናደውን ተማሕጺኖም። እቶም ወሃብቲ ርእይቶ ኣስዒቦም፣ መስመር ተንቀሳቓሲ ቴሌፎን ምሉእ ክኸውን፣ ብወፈራታት ናብ ዓዶም ዝኣቱ ናይ ሓመድ ጽርግያ ስለ ዝተጸርገ ኣውቶቡስ ሓራት ክትምደበሎም፣ ኣገልግሎት ካልኣይ ደረጃ ትምህርቲ ክጅመረሎም፣ ኣብ ሓሽፈራይ በጺሑ ዘሎ መስመር ሓይሊ ኤሌክትሪክ ናብ ዓዶም ዝኣትወሉ ኩነታት ክፍጠርን ሕሙማት እተመላልስ ኣምቡላንስ ክትምደበሎምን ብምዝኽኻር፣ ብጉልበቶምን ገንዘቦምን ኣበርክቶ ክገብሩ ቅሩባት ምዃኖም ኣረጋጊጾም። ሓላፊ መደበር ጥዕና ሓሽሻይ ተሓጋጋዚ ነርስ መሓመድ ዑስማን ሙሳ ኣብ ዝሃቦ ሓበሬታ፣ ሸፈነ ክታበት ህጻናትን ሕርሲ ኣብ ትካላት ጥዕና 100 ሚእታዊት፣ ክንክን ቅድሚ ሕርሲ 87 ሚእታዊት፣ ተጠቃምነት ከም ዝመርሖ መደባት ከባቢያዊ ጽሬት ድማ ልዕሊ 75 ሚእታዊት ከም ዝበጽሐ ብምግላጽ፣ ንተራን ኣበርክቶን ወከልቲ ጥዕና ዓዲ ሞጊሱ። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ሃገራት ምዕራብ ካብ ናይ ዝሑል ኲናት ኣተሓሳስባ ተኣልየን ንቻይና ንምስይጣን ዘካየድኦ ጎስጓሳት ከቋርጻ መንግስቲ ቻይና ጸዊዑ። መንግስቲ ቻይና ነዚ ዝሓበረ በዓል መዚ ሃገራዊ ጸጥታ ሆላንድ ኣብ ዘውጽኦ ናይ 2022 ጸብጻብ፣ ቻይና ዝዓበየ ጸጥታዊ ስግኣት ሃገሩ ምዃና ድሕሪ ምግላጹ እዩ። እቲ በዓል መዚ ኣብ ጸብጻቡ፣ ቻይና ሓንቲ ካብ ቀንዲ ንግዳውያን መሻርኽቲ ሃገሩ እኳ እንተኾነት፣ ዘለዋ ወተሃደራዊ ጥሙሕ ግን ቴክኖሎጂካዊ ምህዞ ሃገራት ምዕራብ ብሓፈሻ፣ ንናይ ሆላንድ ድማ ብፍላይ ንምውናን ንእትወስዶ ስጉምትታት ኣሐይልዎ ከም ዘለዎ ኣነጺሩ። በዚ ድማ ቻይና ንጸጥታዊ ውሕስነት ሆላንድ ዝዓበየ ስግኣት ምዃና እዩ እቲ በዓል መዚ ጸጥታ ሆላንድ ሓቢሩ። ሆላንድ ሰደድ ዝተራቐቐ ቴክኖሎጂካዊ መሳርሒታት ናይ ቻይና ደው ካብ ዘብላ ሃገራት ምዕራብ ምዃና ይፍለጥ። መንግስቲ ቻይና፣ እቲ ሃገራት ምዕራብ ዝወስድኦ ዘለዋ ስጉምትታት ገስጋስ ምዕባለ ሃገሩ ንምግታእ ዝዓለመ ምዃኑ ብምግላጽ ኣትሪሩ ክቃወሞ ጸኒሑ እዩ። ፖላንድ ካብ ትማሊ 17 ሚያዝያ ኣብ ባሕሪ ባልቲክ ሰፊሕ ተባሂሉ ዝተገልጸ ወተሃደራዊ ልምምድ ተካይድ ከም ዘላ ንሰብ መዚ እታ ሃገር ብምጥቃስ ማዕከናት ዜና ኣቃሊሐን። እቲ ልምምድ ስትራተጂካዊ ድንድል ቪስቱላ ንምቁጽጻር ዘኽእል ምዃኑ ዘመልክቱ ጸብጻባት ናብ ሩስያ ዝቐንዐ መልእኽቲ ከይሃለዎ ከም ዘይተርፍ ኣረዲኦም። ኲናት ዩክሬን ብሰንኪ ምትእትታው ብኣሜሪካ ዝምራሕ ኪዳን ሰሜን ኣትላንቲክ ኔቶ እናኸረረ ኣብ ዝመጸሉ ዘሎ እዋን፣ ኣባልቲ ኪዳን ዝኾነት ፖላንድ ንዩክሬን ደገፍ ነፈርቲ ውግእን ታንክታትን ከም ዝገበረት ኣይርሳዕን። ከም መልሰ ግብሪ ናይቲ ፖላንድ ዝወሰደቶ ስጉምቲ፣ ሩስያ ናብ ፖላንድ ክትገብሮ ንዝጸንሐት ሰደድ ነዳዲ ከም ዘቋረጸቶ ይዝከር። ቁጠባ ቻይና ኣብ ቀዳማይ ርብዒ ናይዚ ዓመት እዚ ልዕሊ ዝነበረ ትንቢት ብ4.5 ሚእታዊት ከም ዝዓበየ ወግዓዊ ስታስቲካዊ ጸብጻባት እታ ሃገር ኣነጺሮም። እቲ ዝተመዝገበ ዕቤት ምስ ራብዓይ ርብዒ ናይ 2022 ክነጻጸር እንከሎ፣ ብ2.2 ሚእታዊት ክብ ከም ዝበለ ድማ ተሓቢሩ። ለበዳ ኮሮና ቫይረስ ንምቁጽጻር ዝወጸ ቀጥታት ምፍዃሱ፣ ኣብ ገስጋስ ዕቤት ቁጠባ ቻይና ዓቢ ደገፍ ከም ዝገበረ እዩ ዝግለጽ ዘሎ። ይኹን እምበር፣ ኲናት ዩክሬንን ክሊማዊ ምምዝባልን ንዕቤት ቁጠባ ዓለም ብኣሉታ ካብ ዝጸልዉ ዘለዉ ረቋሒታት ምዃኖም ዝጠቕሱ ጸብጻባት፣ እዚ ቁጠባዊ ገስጋስ ቻይና በዚ መንጽር እዚ ዓቢ ምዃኑ ይግመት። ክቡራት ሰማዕትና፣ ዜና ንምዝዛም ኣርእስታቱ ክደግመልኩም። ኣብ መንጎ ኤርትራን ቻይናን ኣብ መዳይ ጥዕና ዘሎ ምትሕግጋዝ ካብ ድልዱል ክልተኣዊ ዝምድና ዝብገስ ምዃኑ ሚኒስተር ኣምና ኑር ሑሴን ገሊጻ። ኣብ ንኡስ ዞባ እምኒ ሓይሊ ሸፈነ ኣገልግሎት ኤሪቴል ንምስፋሕ ዝዓለመ ትሕተ ቅርጺ ይዋደድ ኣሎ። ትካላት ማሕበራዊ ኣገልግሎት ንምስፋሕን ንምምዕባልን ኣብ ዝካየድ ጻዕሪ እጃሞም ከም ዘበርክቱ ነበርቲ ሓሽሻይ ገሊጾም። ሃገራት ምዕራብ ንቻይና ንምስይጣን ዝገብርኦ ዘለዋ ጎስጓሳት ከቋርጻ መንግስቲ ቻይና ጸዊዑ። ፖላንድ ኣብ ባሕሪ ባልቲክ ሰፊሕ ወተሃደራዊ ልምምድ ተካይድ ኣላ። ቁጠባ ቻይና ኣብ ቀዳማይ ርብዒ ናይዚ ዓመት እዚ ብ4.5 ሚእታዊት ከም ዝዓበየ ተሓቢሩ። ዝኸበርኩም ሰማዕትና፣ ዜና ኣብዚ ይፍጸም፣ ምስ ተረፉ መደባትና ይገድፈኩም። ሀይቲ፣ ሪፓብሊክ ዘይመንግስታውያን ውድባት። ካሪብያናዊት ሃገር ሄይቲ ዝዓበየ ክፋል ህዝባ ዘርኢ ኣፍሪቃውያን ባሮት ዘለዎ እዩ። እዛ ኣብ 1804 ካብ መግዛእቲ ፈረንሳ ናጽነታ ዝረኸበት 27,749 ትርብዒት ኪሎ ሜትር ስፍሓት ዘለዋ ሃገር፣ ንሕቡራት መንግስታት ኣሜሪካ ተኸቲላ ኣብ ኣሜሪካታት ካብ መግዛእቲ ናጻ ዝወጸት ካልኣይቲ ሃገር እያ። እንተኾነ፣ ዝሓለፈ ልዕሊ ክልተ ዘመን ዕድሚኣ ምስ ከቢድ ቁጠባዊ፣ ፖለቲካውን ማሕበራውን ቅልውላዋትን ባህርያዊ ሓደጋታትን ዝተተሓሓዘ እዩ። ኣብዚ እዋን እዚ ቁጽሪ ህዝቢ ሄይቲ 12 ሚልዮን ይገማገም። ኣብታ ሃገር ብስም ልምዓት፣ ሰብኣዊ ሓገዝ፣ ኣገልግሎት ምኽርን ካልእን ናይ ዝተዋፈራ ዘይመንግስታውያን ውድባት ቁጽሪ ድማ 10,000 ከም ዝበጽሕ ጸብጻባት ይሕብሩ። ሓንቲ ውድብ ን1,200 ዜጋታት ማለት እዩ። እዚ መጠን እዚ ኣብ ዓለም ብዘይመንግስታውያን ውድባት ዝተጎበት ይገብራ። ኣብታ ሃገር ክኽሰት ዝጸንሐ ቅልውላዋት እምበኣር ብቐጥታ ይኹን ብተዘዋዋሪ ምስዘን ከም ቃንጥሻ እናበቖላ ዝሓድራ ንሕጋዊ መንግስቲ ጎስየን ሃገራዊ ትካላት ኣዳኺመንን ከም ድላየን ዝገብራ፣ ካብኡ ሓሊፈን እውን ክሳብ መንግስቲ ንምዃን ምስ ዝመጣጠራ ዘይመንግስታውያን ውድባት ምትእስሳር ዘለዎ እዩ። እዘን ዝተፈላለየ ኣስማት ዝተጠመቓን ዘብለጭልጭ ቴማታት ዝተሓንገጣን ዘይመንግስታውያን ውድባት ብስም ሓለዋ ዝዓስበኦም ዝተፈላለየ ኣጽዋር ዝዓጠቑ ጉጅለታት ኣለወን። እቲ ካብ ኩሉ ዘስደምም 80 ሚእታዊት መሰረታዊ ማሕበራዊ ኣገልግሎታት ዝህብ ትካላት ብጉልባብ ብሕታዊ ወፍሪ በዘን ውድባት ዝውነንን ዝካየድን ምዃኑ እዩ። ብሕጽር ዝበለ ሄይቲ ሪፓብሊክ ዘይመንግስታውያን ውድባት ኮይና ትርከብ ኣላ። ኣብ ቀረባ እዋን ዝተኻየደ መጽናዕቲ ከም ዘነጸሮ፣ ሄይቲ ብዘይተተንከፈ ተፈጥራዊ ጸጋታት ብሓፈሻ፣ ማዕድናት ነዳድን ጋዝን ድማ ብፍላይ ርብሕቲ እኳ እንተኾነት፣ ናብዚ ዘጠምት ኣዒንታ ተደፊኑን ነዚ ከማዕብል ዝኽእል ዓቕምታታ ማህሚኑን ኣብ ምዕራባዊ ንፍቀ ክቢ እታ ዝደኸየት ሃገር ተባሂላ እያ እትጥቀስ። ልዕሊ ፍርቂ ካብ ህዝባ ትሕቲ መስመር ድኽነት እዩ ዝርከብ። ሃብታም ዝሕረስ መሬት እውን እንተለዋ፣ ጽላት ሕርሻ ስለ ዘይማዕበለ ወይ ክምዕብል ስለ ዘይተደልየ፣ ዝካየድ ንጥፈታት ካብ ናይ ዕንጋሎ ዝሓልፍ ኣይኮነን። 57.3 ሚእታዊት ቁጠባኣ ኣብ ጽላት ኣገልግሎት እዩ ዝምርኮስ። ንሄይቲ ብመንጽር ወግዓውያን ጸብጸባት ምስ እንርእያ፣ ኣብ መሐበሪ ሰብኣዊ ልምዓት ካብ 187 ሃገራት መበል 168 ትሕዝ። 59 ሚእታዊት ካብ ህዝባ ኣብ ድኽነት፣ 24.7 ሚእታዊት ኣብ ምሒር ድኽነት ይነብር። መጠን ድኽነት ኣብ ገጠር 75.2 ሚእታዊት፣ ኣብ ከተማታት 40.8 ሚእታዊት ይበጽሕ። ልዕሊ ክልተ ሲሶ ካብ ዓያዪ ዓቕሚ ፍሉጥ ስራሕ የብሉን። 50 ሚእታዊት ህጻናት ካብ መኣዲ ትምህርቲ ዝረሓቑ እዮም። 30 ሚእታዊት ካብቶም መባእታ ዝጅምሩ ካብ ሳልሳይ ክፍሊ ኣይሓልፉን። ብዘይካዚ፣ ሄይቲ ካብተን ኣብ ታሪኽ ዝበዝሐ ዕልዋታት ዘአንገዳ ሃገራት ብምዃን ኣብ ቅድሚት ትስራዕ። ናጽነታ ካብ እትረክብ 32 ዕልዋታት መንግስቲ ተኻይዱላ ኣሎ። ኣሜሪካን ፈረንሳን እውን ወተሃደራዊ ምትእትታዋት ገይረናላ እየን። ብሰንኪ እዚ ርግኣት ዝኸልእን ንምዝመዛን ሕጊ ኣልቦነትን ዘቃልዕን ተርእዮታት ድማ ዛጊት ፍሕት ክትብል ኣይከኣለትን። ምስ ውሑዳት ብልሹዋት ሰብ ረብሓ ሰበ ስልጣንን ዕጡቓት ጉጅለታት ገበነኛታትን ዝተጠናነገ መርበባት ዘይመንግስታውያን ውድባት ድማ ፍሕት ዘብላ ኣይመስልን። ኣብ ከርሲ ምድራ ዝርከብን ድሮ ዓበይቲ ኮርፖሬሽናት ምዕራብ ክማስሕኦ ዝጓየሉ ዘለዋን ጸጋታታ መርገም ከይኮና ሓያሎ ወገናት ስግኣቶም ይገልጹ ኣለዉ። ምኽንያቱ፣ ምስ ምጅማር ንጥፈታት ዕደና፣ ብሰንኪ ድኹም ሕገታት ዕደናን ኮነ ኢልካ ዝተሃመሸ ትካላትን፣ እቲ ፍኑው ምዝመዛ፣ ምምዝባል ዜጋታት ካብ ገዛእ መሬቶምን ኣከባቢያዊ ዕንወትን ብምስዓብ፣ ኣብ ክንዲ መዐንገሊ መቃተሊ ዜጋታታ ብምዃን፣ ነታ ሃገር ናብ ዝበኣሰ ዓዘቕቲ ከየውድቓ የስግእ። መምሃሪ ኣይግበርካን መምሃሪ ኣይኽልኣካን እዩ ነገሩ።